በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስንክሳር ዘወርሃ ነሐሴ 13 ወላዲተ አምላክ ልሳን ኩነኒ። ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ደሞ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፍእ ዘበለ ክድሕኑ ንቅዱሳን ተማሕፀኑ አሜን። 13 ነሐሴ እንኳዕ ናብዚ ክቡር በዓል ደብረ ታቦር ብሰላም ኣብፅሐና። እዚ በዓል እዚ ሓደ ካብቶም 9 ዓበይቲ በዓላት ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኮይኑ ዓብይ ምስጢር ማልእ ዘለዎ እዩ። ማለት ሰለስትነቱን ሓድነቱን ምስጢር ዝገለጸሉ ብብርሃነ መለኮቱ ዝተረኣየሉ ኣምላክ ህያዋንን ምውታንን ምዃኑ ዝገለጸሉ ደብሪ እዩ። ቅዱስ እግዚአብሔር ኣምላኽና ናብዚ ክቡር በዓሉ ዘብፅሐና ክብርን ምስጋናን ኣምልኾን ውዳሴን ይኹኖ። በረኸትን ረድኤትን ናይ ኩሎም ናይ ቅዱሳን ሐዋርያትን ነቢያትን የካፍለና። ቸርነቱን ዘለዓለማዊ ምሕረቱን ድማ ይልኣኸልና አሜን። ስንክሳር 13 ነሐሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንኳዕ ናብ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዓመታዊ በዓል ደብረ ታቦር ብሰላም ኣብፅሐና። ደብረ ታቦር ብቁሙ ኣብ እስራኤል ካብ ዝርከብ እምባታት ዓብይ ሓደ እዩ። እዚ እምባ ብዙሕ ታሪኻዊ ነገራት እኳ እንተነበሮ ክብሩ ኣዝዩ ልዕል ዝበለ ግን ጎይታና ብርሃን መለኮቱ ስለ ዝገለጸሉ እዩ። እዚ ከ ብኸመይ እዩ እንተበሉ ኣካላዊ ቃል ጎይታናን ኣምላኽናን ኢየሱስ ክርስቶስ ስጋና ኣብ ዝተዋሃደሉ ዘመነ ስጋዌ ደቀ መዛሙርቱ ብዛዕባ ምስጢር መንግስተ ሰማያት መንግስተ እግዚአብሔር ይመሃሩ ነበሩ። ኣብቲ ግዜ ግን ኣቦታት ሐዋርያት ምስጢሩ ዘይተረድኦም ገና መንፈስ ቅዱስ ኣብ ልዕሊኦም ኣይወረደን ብምንባሩ ድማ እምነቶም ሙሉእ ኣይነበረን። ጎይታና ኣምላኽነቱ በብግዚኡ ብቃልን ብተግባርን ይገልጸሎም ነበረ። ብርግጽ እቲ ነዳዲ እሳት ሰማያት እኳ ዘይክእልዎ ግሩም ኣምላኽ ብትሑት ሰብነት ብምምጽኡን ምግላጹን ክኸብድ ከም ዝኽእል ምግማቱ ኣየጸግምን እዩ። ጎይታና ግን ብኣምላኻዊ ጥበቡ ብዙሕ ተኣምራት ሰሪሑ እዩ። ካብ ማእከል እቶም ኣዝዮም ኣደነቕቲ ዝኾኑ ድማ ተኣምር ናይ ሓደ ደብረ ታቦር ሓደ እዩ። ጎይታ ስለምንታይ ኣብ ደብረ ታቦር መለኮታዊ ክብሩ ገሊጹ እንተበሉ ኣብ ትንቢት ኣብ መዝሙረ ዳዊት መዝሙር 88 ፍቕዲ 12 ትንቢቱ ንኽፍጸም ምሳሌኡ ድማ ንኽፍጸም ድማ ባርቕን ዲቦራን ኣብ ልዕሊ ሲሳራ ከም ዝተዓወቱ ሊቀ ነቢያት ሙሴ ገጽካ ኣርእየኒ ኢሉ ቅድሚ 1500 ዓመታት ለሚኑ ስለ ዝነበረ ንኽፍጸም ሓድነቱን ሰለስትነቱን ንምግላጽ ቤተ ክርስቲያን ብምሳሌ ንምርኣይ እቲ እምባ ንምቕዳስ ናይ ሐዋርያት ልቢ ንኸጽንዕ ወዘተ እዩ። ስለዚ 7 ነሐሴ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንደቀ መዛሙርቱ ናብ ፊልጶስ ቂሳርያ ወሲዱ ንወዲ ሰብ መን ይብልዎ ኢሉ ሓቲትዎም ነበረ። ንሳቶም ድማ ንናይ ባዕሎም ሓሳባት ከም ናይ ካልእ እንዳኣምሰሉ ሓደ ኤልያስ፣ ካልኦቶም ድማ ሙሴ፣ ገሊኦም ድማ ሓደ ካብ ነቢያት ኢሉ እዩ ይብሉኻ በልዎ። ኮላሊት ዝምርምር ፈጣሪ እዩሞ ንስኻትኩም ከ መን ትብሉኒ በሎም። ምስ በሎም ድማ ሰንቢዶም ትንበሉ። ናይ ሃይማኖት ኣቦ በዓል ጽቡቕ ሽምግልና ቅዱስ ጴጥሮስ ግን ኣብ ማእከሎም ቆይሙ አንተ ውእቱ ክርስቶስ ወልደ እግዚአብሔር ህያው፣ ንስኻ ክርስቶስ ወዲ ህያው እግዚአብሔር ኢኻ በሎ። በዚ ግዜ ከዓ ቃል ብፁዕነትን ናይ መንግስተ ሰማያት መኽፈትን ተዋሃቦ። ብፁዕነት ማለት እዩ። ኣብ ናይ ማቴዎስ ምዕራፍ 16 ፍቕዲ 13 ንረኽቦ ነንብቦ እንድሕር ደሊና ማለት እዩ። መጽሓፍ ቅዱስ ከም ዝብሎ ድማ እዚ ካብ ዝኾነሉ ድሕሪ 6 መዓልቲ ጎይታና ን12 ደቀ መዛሙርቱ ናብ ደብረ ታቦር ወሰዶም። ን9 ኣብ እግሪ እምባ ታሕቲ ጎቦ ገዲፉ ን3 ድማ ጴጥሮስ፣ ዮሐንስ፣ ያዕቆብን ሒዝዎም ደየበ።
እዞም ሃዋርያት ኣእማድ ኣርእስቲ ሃዋርያተ ምስጢር ይበሃሉ። ኣብ ላዕሊ እምባ ከለዉ ከዓ ሃንደበት ናይ ጎይታና መልክዑ ካብ ፀሓይ 7 ዕፅፊ በርሀ፣ ካብ በርቂ 7 ዕፅፊ ኣብረቐ፣ ወኮነ ልብሱ ጻዕዳ ከመ በረድ ከም ዝብል ካብ ታቦር ዝተበገሰ ብርሃን ገጹ ክሳብ ኣርሞንኤም በጽሐ። ነዚ ተመልኪቶም ክቆሙ ዘይከኣሉ ሃዋርያት ድማ ፈጢኖም ናብ ምድሪ ከም ሻሽ ተነጽፉ ወደቑ ማለት እዩ። በታ ሰዓት ድማ ሙሴ ካብ መቓብር ኤልያስ ድማ ካብ ብሔረ ሕያዋን መጹ። ሓደ ሓደ ጎይታ ለቱ ስብሃት ነቢይ ስለ ዝበልዎ ሙሴን ኤልያስን ንስኻ ፈጣሪ ነቢያት እግዚኣ ነቢያት ኢኻ እምበር ብኸመይ ንዓኻ ነቢይ ይብሉኻ እናበሉ እናመስከሩ ተገዝኡሉን ኣመስገንዎን። ነገር ግን ኣብ ቦታኦም ጸኒዖም ደው ክብሉ ኣይከኣሉን። መለኮታዊ ብርሃኑ ምስ በርትዖም ቅዱስ ሙሴ ናብ መቓብሩ ቅዱስ ኤልያስ ድማ ናብ መሕደሪኡ ብድንጋጼ ተመልሱ። በቲ ሰዓት ሊቀ ሃዋርያት ንጎይታ ሰናይ ለነ ሃልዎ እዝየ ንግበር 3 ማሕደረ ኣሃደ ለከ ወኣሃደ ለሙሴ ወኣሃደ ለኤልያስ። ኦ ጎይታይ ንሕና ኣብዚ ምህላውና ሰናይ እዩ። ኣብዚ 3 መሕደሪ ዳስ ንስራሕ፣ ሓደ ንዓኻ፣ ሓደ ንሙሴ፣ ሓደ ድማ ንኤልያስ በሎም። ቅዱስ ጴጥሮስ ንርእሱ ዘይሓሰበ ንጎይታን ንቅዱሳንን ነቢያት ቤት ንስራሕ ምባሉ ክነኣድ ከሎ ጎይታ ዝመፀሉ ናይ ድሕነት ስራሕ ዘይተዓናቅፍ ሕቶ ምቕራቡ ግን ከም ጉድለት ተቖፅረሉ። ብሓፈሻ ግን ሓሳቡ ጽቡቕን መንፈሳውን እዩ። ንሱ ነዚ ክናገር ከሎ መንፈስ ቅዱስ ብኣምሳል ደመና ወረደ እሞ ከበቦም። ኣብ ድማ ካብ ሰማይ ኮይኑ ዝንቱ ውእቱ ወልድየ ዘኣፈቅር ወለቱ ስምዕዎ ዘፍቆሮ ወደይ እዝዩ ዘፍቆሮ ወደይ እዚ እዩ ንዕኡ ድማ ስምዕዎ ኢሉ ተናገረ። ደቀ መዛሙርቲ ከዓ በታ ሰዓት እቲኣ ካብ ፍርሓት ዝተለዓለ ሃለዋቶም ኣጥፊኦም ከም በድኒ ኮይኖም ነበሩ እሞ ጎይታና ድማ ቀሪቡ ነቕነቖም። ምስ ተበራበሩ ግን ኩሉ ነገር ናብ ንቡር ተመሊሱ ነበረ። ኣብ ማቴዎስ፣ ኣብ ማርቆስ፣ ኣብ ሉቃስ ንረኽቦ። ኣብ ደብረ ታቦር ናይ ጎይታና ብርሃን መለኮቱ ዝረኣዩ ግን 3 ሃዋርያት ጥራይ ኣይኮኑን። እመብርሃን ኣብ ዘላቶ ኮይና 9 ሃዋርያት ድማ ኣብ እግሪ እምባ ኮይኖም ብኣድናቖት ትርእዮም እዮም። ነዚ ድንቂ ብርሃን ናይ መለኮት ዘይረኣየ ይሁዳ ጥራሕ ክኸውን ከሎ ንሱ ድማ ስለ ክፍኣቱ ናይ ኢሳያስ ትንቢት ኣብኡ ተፈጸመ። ሓጢአተኛ ሰብ ናይ እግዚአብሔር ክብሪ ከም ዘይርኢ የኣትትዎ ለሃጥእ ከመ ይርአይ ስብሃት እግዚአብሔር ኢሉ ተነጊሩ እዩ እሞ ኣብኡ ተፈጸመ። ሊቅ ድማ ናይ ደብረ ታቦር ምስጢር ከድንቕ ከሎ ከምዚ በለ። ጽርሃ አብችያከ በውዳሴ ወበርእስከ ጸለለ መንፈስ ቅዱሴ አመ ገብርከ እግዚኦ በታቦር ምስለ ሐዋርያት ከናሴ መንገለ ሃሎ ኤልያስ ወሃበ ሃለወ ሙሴ ዘመለኮትከ ወልድ ከሰትከ ስላሴ ይብል። ንፍቁራቱ ብርሃነ መለኮቱ ዝገለጸ ጎይታናን ኣምላኽናን ኢየሱስ ክርስቶስ ንዓናውን ዓይነ ልቦናና ይኽፈተልና የብርህልና ኣሜን። ካብ ናይዚ በዓል በረኸት ድማ የካፍለና ኣሜን። ዕለት 13 ነሓሴ ዝኽበሩ ዓመታዊ ናይ ቅዱሳን በዓላት ደብረ ታቦር፣ ደብረ ምስጢር፣ ደብረ መለኮት፣ ቅዱስ ሙሴ ሊቀ ነቢያት ልደቱ እዩ። ቅዱስ ኤልያስ ነቢይ፣ ቅዱሳን አበው ሐዋርያት፣ አባ ጋልዮን ተጋዳሊ፣ አቡነ አብይ እግዚእ ጻድቅ ልደቶም፣ ቅድስቲ ኦፍራ ሰማዕት። ወርሓዊ በዓላት ድማ እግዚአብሔር አብ፣ ሊቀ መላእክት ቅዱስ ሩፋኤል፣ 99 ነገደ መላእክት አእላፍ፣ ቅዱስ አስከናፍር፣ 13 ግሁሳን አቦታት ባሕታውያን፣ ቅዱስ አርሳኒዮስ ጥበበኛ መነኮስ፣ አቡነ ዘርአ ብሩክ አሜን። መዝሙረ ዳዊት መዝሙር 89 ንሰሜንን ንደቡብን ንስኻ ፈጠርካዮ ታቦርን ሄርሞንን ብስምካ እልል ይብላ።
ሓያል ቅልጽም ኣለካ ኢድካ ብርትዕቲ የማነይትኻ ልዕልቲ እያ። ድሕሪ 6 መዓልቲ ድማ ኢየሱስ ንጴጥሮስን ንያዕቆብን ንዮሃንስን ሓውን ወሲዱ ንበይኖም ናብ ነዊሕ ከረን ኣደየቦም። ኣብ ቅድሚኦም ድማ ትርኢቱ ተለወጠ። ገጹ ከም ጸሓይ ኣብርሀ፣ ክዳኑ እውን ከም ብርሃን ጻዕደወ። እንሆ ኸዓ ሙሴን ኤልያስን ምስኡ እናተዘራረቡ ተራእይዎም። ጴጥሮስ መሊሱ ንኢየሱስ በሎ፣ ጐይታይ ንኣና ኣብዚ ምንባር ጽቡቕ እዩ። ተፈቱ እንተኾይንካስ ኣብዚ 3 ዳስ ክንሰርሕ፣ ሓደ ንዓኻ፣ ሓደ ንሙሴ፣ ሓደ እውን ንኤልያስ። ገና ክዛረብ ከሎ እንሆ ብሩህ ደመና ኣጐልበቦም እሞ እንሆ ኸዓ ካብቲ ደመና ዝፈትዎ ወደይ ብኡ ዝሰመርኩ እዚ እዩ፣ ንዕኡ ስምዕዎ ዝብል ድምፂ ድማ መጸ። ደቂ መዛሙርቱ እዚ ሰሚዖም ብግንባሮም ተደፍኡ እሞ ብዙሕ ድማ ፈርሑ። ኣሜን። በረኸትን ረድኤትን ናይ ኩሎም ቅዱሳን ምሕረትን ቸርነትን ለውሃትን ፍቕርን ናይ መድኃኒ ዓለም ክርስቶስ ምስ ኩላትና ይኹን። ናይ በረኸት ደብረ ታቦር ድማ የካፍለና። ኣሜን። ስንክሳር ዝሰምዕ ዘንብብ ፍቕሪ ጐይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ኣሜን። በረኸት ኩሎም ቅዱሳንና ምስ ኩላትና ይኹን። ዝወደቐ ዝነጠበ ኣካባ ናባ ካብ ዜማ ኩሉ ብኣፈ ቅዱሳን ትጓር መላእክቲ ተኣረመለይ። አሜን አሜን አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ምህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ መንግሥት አላትነ ወባልሐነ ኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በድናች ድንግል በሥጋኪ እመ እግዚአብሔር ጽባኦት ሰላም ለኪ ብሩክቲ አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ኦ ማርያም ምልዕተ ጸጋ ምልዕተ ውዳሴ ልዑል እግዚአብሔር ምስለኪ ሰአሊ ወጸልይ ምህረተ በእንቲአነ ምህረተ ኩሉ ዓለም ሀበ ፍቅር ወልድሽ ኢየሱስ ክርስቶስ ከመ ይስረይ ኃጣውኢነ ተማኅፀነ ምክራንቺ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን